سلام تعن هبلي كميت صنحو فتوات تختتلتي نلوم سنبت كل تشحن 26 زتدالو حدش زيناتات حزنا لكم قريبنا نينا نمكتتالكم نعدم فلما كننطاتو نبلصقنا ز سنبده حدش مجلس ኤርትራ ዝምልከትን ኃይለ ደደቢት ንልኡኽ ሕውራት ሃገራት አፍሪካ አዋሳንጆ አመልኪቱ ዘስሙ አመደረ ዝምልከትን በወገን ሕውሓት ንልኡኽ ሕውራት ሃገራት አፍሪካ አዋሳንጆ ዝተዋሃበ መልስ ዝምልከትን ጀነራል ምግበይ ብትማልዕለት ዘውፅኦ ሓድሽ መግለጽ ዝምልከትን እዚኣቶም ካልኦትን ሓድሽ ዝርዝር ዜናታት በሓርቡ ምዃን ክንከታተልና ነዚ ቻናል እዚ ድማ ሓድሽ ዝኾንኩም ሰባት ላይክ ሼር ሰብስክራይብ እንዳገርኩም ጀምርዎ እዚ ቪድዮ እዚ ድማ እስካብ መጨረሻ ክትከታተልዎ ብኽብሪ ንዕድመኩም ሰናይ ምክትታል ሽምባርክስ ፍትዋት ተኸታተልቲ አውዝ ውሽጢ 2-3 መዓልታት ልኡኽ ሕውራት ሃገራት አፍሪካ አዋሳንጆ ናብ ትግራይ ምእታው ዝፍለጥ ኮይኑ ንዑ ሲዕቡ ድማ አውዝ ሕሳዓት በወገን ተጋሩ ሓደ ዓብይ ሕቶ እንዳቀረበ ይርከብ ምዝ ጉዳይ እዚ አተሓሂዙ ነዚ ኸውን መልስ ድማ በወገን ኃይለ እንዳተዋሃወሉ ይርከብ እቲ ሕቶ ንሱ እንታይ ኢልኩም ድማ ንምንታይ እዩ አውዝ ሕሳዓት ልኡኽ ሕውራት ሃገራት አፍሪካ አዋሳንጆ ናብ ትግራይ አትዩ ዘአተወሉ ምክንያት ከ እንታይ እዩ አብይ ድዩ ልኢኽዎ ኣብ ሓደጋ ኣለኹ ኢሉስ ወይስ ናይ ብሓቂ ትግራይ ኣብ ሓደጋ ላይሎም ውድብ ሕውራት ሃገራት አፍሪካ ንአዋሳንጆ ናብ ትግራይ ሊኡኹም ዝብል ሕቶ ንመላእ ህዝቢ ትግራይ እንዳዘራረበ ጸኒሕ እዩ ንዑ ሲዕቡ ድማ ኣብዚ ሰዓት ኃይለ ደደቢት እኹል ዝኾነ መልሲ ንመላእ ህዝቢ ትግራይ እንዳሃበ ይርከብ እስቲ ከም ሰዕብ ተኸታቲልና ንመለስ ኦባሳንጆ ናብ ትግራይ ክመጽእ ከሎ ትማሉን ገሊጸየት ብጣዕሚ ዝሕጎሰኒ መንግስቲ ትግራይ ይተቀቢልዎ ግዚያዊ ምምሕዳር ዝበሃል የለን መንግስቲ እዩ ስለዚ ሓደ ንሕና ኮይና ኢና ተቀቢልናዮ እዚዩ ገሊኡ ሰብ ዘይክሪኦ ይኽእል እዩ ነገር ግን ንዓይ ዓብይ ሓጎስ ፈጢሩለዩ ክንድድላዩ ክፍተት ይሃልዎ እቲ ክፍተት ነስተኻኽል እምበር መንግስቲ ትግራይ ተቀቢልዎ ክንብል ከለና ዘለዎ ትርጉም ብዙሕ ምዃኑ ምርዳእ ወሳኒ እዩ ዝብል እምነት ኣለኒ ኦባሳንጆ መፅኡ ሕዚ ከም ተጋሩ ክንርድኦም ዘለና ነገራት አውዚዩ ዘዝረቢ ለኸኣመጥ ክሞክር እየ ኦባሳንጆ ክመፅእ ከሎ ናብ ትግራይ ሓዚኑልና ዲ መፅኡ እቲ ጉዳይ ናይ ብሓቂ ንሕብረት አፍሪካ ስለ ዘተሓሳስቦም ሊኢኹም ዲ መፅኡ ወይስ አብይ አሕመድ ኣብ ሓደጋ ኣለኹ ስለ ዝበለ ዝብል ምርድኡ ወሳኒ እዩ አብይ አሕመድ ንምድሓን እምበር ተጋሩ ንምድሓን ከም ዘይኮነ ተጋሩ ምድሓን ዘድሊ ዝነበረ ካብ መጀመሪኡ ኮይናት ክጅመር ከሎ ዋላ እንተኾነ ድሕሪ ፕሪቶሪያ ኦባሳንጆ ሓላፍነት ተዋሂብዎ አውዚዩ ምስራሕ ካብ ዝጀመረሉ ጀሚሩ ህዝብና በብመዓልቲ ይሞት ኣሎ እቲ ዜና ይሰምዕዎ ኣለዉ ንሕና ከም ሚድያ ንገብሮ ጥራሕቲ ይኮነ መላእ ህዝቢ ትግራይ ብዘለዎ ኮኔክሽን ይነግሮ ኣሎ ስለዚ ሕዚ ሓድሽ ኮይንዎም ኣይኮነን ሕብረት አፍሪካ ሓድሽ ኮይንዎ ይኮነን ኦባሳንጆ ካልኦቱም ከምኡ ታይዳ ንአብይ አሕመድ ሓድሽ ነገር ተፈጢሩ እዩ ምንም ጥርጥር የብሉን እዚኣ እያታ ንኦባሳንጆ ናጓየት ማለት ዘምጻቶ ኢለ እዛ ሓስብ ግን እግረ መንገዱ ልክዕ ከምቲ ናይ ፕሪቶሪያ ዋላ ተሳዒሮም እንተኾነ ፕሪቶሪያ ዝፈረሙ ስዒርና ዋላ እንተኾነ ብኢዶም ጠዊና ብኮለቶም ጎቲትና ዋላ እንተኾነ ፕሪቶሪያ ዝወሰድናዮም እዚ ተሓቂ ጃራ ኣይኮነን ሓደ ሓዲኦም ዝኽብል ከለኹ ከምዚ በቃ ዝምካሕ ዘለኹ መስሎ ኽእል እዩ ትምክሕታ ይኮነ ጃሃር አይኮነ ህዝብ ትግራይ እንተዘይስዕሮም ሓዚኖም ንጽድቂ ኢሎም ህዝብ ትግራይ ዝሰርሕዎ ነገር አይኮነ ተዘይስዕሮም ኣይመገበርዎን ሞኪሮም እዮም 46 ታንክ ን4 ታንክ ገጢሞም እዮም ብዛላምበሳ ነበለት መስክር ዛላምበሳት መስክር ኢልና ኢና ሽምባርክስ ፍትዋት ተኸታተልቲ እቲ መልሲ ናይ ኃይለ ደደቢት ነቲ ሰማዕኹሞ ይመስል ነይሩ ማለት እውን ኣብዚ ሰዓት ልኡኽ ሕውራት ሃገራት አፍሪካ አዋሳንጆ ናብ ትግራይ ዝኣተወሉ እቲ ቀንዲ ምክንያት መንግስቲ ብልጽግና ኣብ ሓደጋ ስለ ዝኣተወ ዳ እምበር ንትግራይ ሓሲቦም ውድብ ሕውራት ሃገራት አፍሪካ ንአዋሳንጆ ክልእኽዎ ኣይኽእሉን ዝብል ዝዓይነቱ መልሲ ካብ ኃይለ ደደቢት እንዳሰማዕና ጸኒሕና ኢና እዚ ጉዳይ እዚ ድማ ሓቂ እዩ ክብለኩም ይፈቱ ስቕታዊ ኩናት ኣብ ትግራይ ካብ ዝእወጅ ኳስ ኣሳት 2 ዓመት ተገይሩ
نيه مالته ون أوزح الساعات أو تجري سقطه وزخونه كينات تعويجو مهلاو اندار أنا يون نركب كم نداري مخبار كارو شقط استمساسلو إذا قدايزي كفتر عاد حيزم دما ودو حورات هجرات أفريقيا وعل بريتوريا أفريسكم بمال نمنتاي ناو تجري زي موصو أوزح الساعات بوجر منجست بالسجن نازلو منجستي أو أسوان كبان ويكع بوزحات هجرات مستجري حوراوت أمدو بمفتر مستخببة نمنتاي ناو تجري ودو حورات هجرات أفريقيا أواسانجو لأخهم وزبل حتى نايمل حزب تجري كواتة نبرة أوزح الساعات جن بوجن هيله أخذ زخونه ملسي رخيونا لنا خلوكم فوتو استي أوز قدايزي حسوي كعريتو تهليكم أبوتاكم أنت تعوم تلي بتحتنا يلاوكم كوزب بمقصال دما كوزر استزي كيوص أنا بزعبا ملسي حوحات ن لأخود بحورات هاجرات أواسانجو زملكت زوصو حدش حبريتانيه استي كم سبب تخطتي لنا ملس انتهي كم توهالو حبريتها لك قدم مرابرها انتهي كم توهالو بتبلا لنا يقل ميداتات سمعنا يلنا وباسانجو انتهي كم زولا من حوحات وانتهي لما ملس خمسة هاو حبريتها لو انتهي لك بزعوا زي نهزو زخون حبريتها انا ابسانجو تاخذ زولا حبريتها لن تومناتنا زهو ملسكن حبريتها لن هذا منقص زولا ما حراي نانا منقص تايلو هذه حزب تግራይ دوليو እተው ልዕልዩ ዘኒ ሓደጋ ፀገምን ብቐጥታ ክፈትሕ ዝኽእል ፖለቲካዊ ስጉምቲ እዩ ዝደሊ ዝብል ጥቕሉል መልእኽቲ ተዋሂብሉ እቲ ስዋሒ ሃይማኖት እዚ ምስ ቅድም ዝበልኩኻ እናተመላለስካ ተስፋይ ሰሚዕካ ኢኻ ቨሪ ሳፕላይን ዝኾነ ናይ ፖለቲካ ቃላት ተጠቂሙ ክብል ይምኩር ነይሩ ከምዚ ዓይነት ምውርዛይ ከም ዘየድሊ ተነጊሩ ህዝቢ ትግራይ ሕዚ ዘልዮ ነቲ ኣብ ልዕልዩ ገጢምዎ ዘሎ ሓደጋ ከናቅፎ ዝኽእል ፖለቲካዊ ስጉምቲ ጥራሕ እዩ ዝደሊ ዝብል ناتنا من قصتهم تدارو حبريتها علني نسوت لا يخلي يخون برقص حبريتها تزولو نبزعو مزراو نسوق نير سمعتنا كن نسوت هايكم زولو نزومنا هنا هاي فلتن ناتنا من قصت زولو كن تزولا كازلو بقص قانفا تزريوي يا فتوات تغتتلتي اتي بوغن حوحات نود بحورات هاجرات افريكا ستوها ملسي نتسمعهم ويمثل نيرو مالت وانا وز قداي زي حساوي كعريتو لنا طول ساعات تهليهم ابوتاكم انت تقوم طلي بتحتنا يلاوكم كاوز بموصال لما بتمالئ للزوصه حدش زغونه مغلصي جنرال مغوي حيله انتخون استي اتمغلص نسو تخاتتي لنا نملس بقانقنا ببهلنا بتاريخنا بمننتنا بعلنا محاضرنا مسيلنا امريتنا افتا ولدنا زنورلا افتا ولدنا استقورلا افتا نهلونا هذا تግራይ መስዋዕት ዝኸፈሉ ሕዋትና ንጾትና ዝሓለፍዋ መሬት ባዕልና ክንነብር ደቅና ክንዕቢ ክንመሃር ክንለምዕ ክንነብር ስለንኽልከል ዘለና መማረጽ ምእንቲ ክንነብር ከም ህዝቢ ንቃለሰለን ከም ህዝቢ ተወዲብና ክንቅጽል ንቃለሰለን ናይ ዝቃልስ እዚ ኣካል ሕጅቡ ንገብሮ ዘለና በተለይ ሕዚ ኸኣ ኣብ ወሳኒ ምዕራፍ ኣለና ወይ ተሓጅዘላ ገመድ በጢስና ከም ህዝቢ ክንቅጽልና ወይ በታ ገመድ ተሓኒቕና ኣብ ዕንኒ ክንነብር ኢና እዚ ኸኣ ይንመርፅን ና ኣይኸውንን ታ ገመድ በጢስና ንኺድ ንቕድሚ ዘለና መማረፂ ምዕዋት ክንዕወትካ ኢና ዓላማና ህልውናና ምርጋፅ ህልውናና ምቕፃል ስርዓት ብልጽግና ከም ህዝቢ ከጥፈና ዝከኣሉ ሁሉ ይሰርሐሎ ዝበለ ተጋዳላይ ምግባይ ሃይለም ህዝቢ ትግራይ ኣብ መዋእል ታሪኹ ንጸላእቱ ተንበርኪኹን ኣሜን ኢሉ ተገዚኡና ይፈልጥን ስለዚ ኣጋጢሙና ዘሎ ሓደጋ ህልውና መኪትና ከም ህዝቢ ክንነብር ዝጀመርናዮ ቃልሲ ኣበርቲዕና ክንቅጸል ይግባእ ኢሉ ነናይ ባዕልና ስራሕ እንዳሰራሕና ታመኸተ መጨረሻ ነብፃያ ኩላህና ነዛ ዓዲ ማዕረ ኢና ካብ ልቢ ካብ ዝኣምኑ ተጋሩ ኩላህና ነዛ መሬት ማዕረ ኢና ምንም ዘይብሎም ደቅናን ኣሕዋትናን ኣዴታትናን ተጋሩ ኣብ ሽግር እዮም ዘለዉ ካብዚ ክንወፅ ኣለና ንወፅእ ከዓ ሓቢርና እዩ ክንወፅእ ከም ንኽእል ከዓ ዘረጋግፅ እዩ ዘሎ ክሳብ ሕዚ ዝገበርናዮ መኸተ ከምቲ እዩ ትክክል ኣይኮንኩም እንተበተኑ ዝኸፈልኩሞ መስዋዕት ጉባእ ኣይኮነን ዝኸፈልኩሞ ንመኸተ ኢልኩም ጉባእ ኣይኮነን ተጋጊኹም ኢኹም ንዑ ኢልኩም ሃዊና ንብሃል ዘለና ዋ ኣብዚ ሕዚ ዘሎ ዘመን ኮይና ኢድና እንተሂብና ንሕናሲ ኣይንበርን ሓደራ ኣለና ሕዚ እውን ንምድሪ ሸራሮ ንምድሪ ትግራይ ጥራሕ ኣይኮነን ንምድሪ ዲያዎ ሓደራ ኣለና ነዚ ሓደራ እዚ ተሸኪምና ከም ንዕወት እርግፀኛ እየ ናይዞም ናይ ሎም መዓልቲ ውፅአትና እተን ኣብታ መኪና ተውዕላ እውን ከይድና ርኢና ኢና ናይ ሰራዊት መራሕቲ ኣብኣ ኮይና እውን ፀሎት ጌርና ኢና ኣብ ቤተክርስትያን ከይድና እውን ፀሎት ጌርና ኢና ዘለዓለም ሕሊና ኣለዉ ናይዚኦም ሓደራ ተሸኪምና ከም እንቕፅል ቃልና ኣትወልኩም በዚ ኣጋጣሚ እዚዩ ብግንባር ኮማንድን ኣመራርሓን ብኩለን ኣርሚ 11
1735 ሽም ከዓ ንኣርማ 13 ንዝኸፈልኩሞ መስዋዕቲ ኣካል ንሃትኩም ተልእኾን ኣካል ኣሃድኹምን ኮይና ኣብ ጎንኹም ኣለና ንኩሎም ተጋደልቲ ኣብፅሑልና በዘጋጣሚ እዚዩ ንህዝብን ወረዳን ዞባን ወረዳን ናይ ዞባን ናይ ወረዳን መማሓደርትን ህዝቢ ሸራሮ ሽም እውን ኣይዞኹም ንብለኩም ሽም ሰራዊት ኣይዞኹም ንብለኩም ክብሪ ሃበልና ሰላም ይርጋል ክብሪ ሃበልና መንግስቲ ኤርትራ ንመግለፂ አቶ ጌታቸው ረዳን አምባሳደር ሬድዋን ሁሴን መልሲ ሂቡ። ሚኒስትር ዜና ኤርትራ አቶ የማነ ገብረ መስቀል ኣብ ዘውፅኦ ሓድሽ መግለፂ ናይ ኢትዮጵያ ሰልፊ ብልጽግና ካብ ውሽጣዊ ጸገማቱ ንምህዳም ብዛዕባ ኣፍ ደገ ባሕረ ኤርትራን ወደብ ዓሰብን ተኣፋፈ መግለጽታት ምውፅኡ ይቕጽል ከም ዘሎ ገሊጹ። ናይ ብልጽግና ሰልፊ ኣብ ናይ ፕሮፓጋንዳ ሓሶት ምትላልን ምድንጋርን ተጸሚዶሎ ዝበለተ ሚኒስተር እቲ ወገን ኣብ ጸቕጢ ይርከብ ከም ዘሎ ዝሓበረ ኮይኑ ኣብ ልዕሊ ኤርትራ ዝካየድ ዘሎ ናይ ሓሶት ዘመተታት ባይታ ኣልቦን ዘይሓላፍነታውን ኢሉ። እቲ መግለጹ ወሲኹ እውን ነቲ ኣብ መደበር ዜና አልጀዚራ ዝተሓተመ በአቶ ጌታቸው ረዳን አምባሳደር ሁሴን ዝተጻሓፈ መግለጫ መልኪቱውን ዝመለሰ ኮይኑ እቶም ወገናት ኤርትራ ናይ ኢትዮጵያ ኩናት ሕሕድ ንረብሓ ምዃኑ ኣሚና ተሰርሐሉ ከም ዘላ መግለጾሙን ኣነጺሩ። ዋና ዳይሬክተር ሃገራዊ ሰላይን ጸጥታን ኢትዮጵያ አምባሳደር ሬድዋን ሁሴን ካልኦት ኣባላትን ኣብቲ ንኽልተ ዓመታት ዝተኻየደ ውግእ ትግራይ ንናይ ኤርትራ ሓይልታት ምስጋና ከም ዝነበሮም ታሪክ ሰኒድዎ ከም ዘሎ ዝሕበር መግለጽ ሚኒስትር ዜና ኤርትራ ኣብዚ እዋን ኤርትራ ምጥቃን ጣቃ ከም ዘይብሉ ገሊጹ። ኣብ ፌደራል መንግስቲ ኢትዮጵያ ኣማኻሪ ቀዳማይ ሚኒስትር ኣብ ጉዳያት ምብራቅ ኣፍሪቃ አቶ ጌታቸው ረዳ እውን ሓደ ካብ ቀንዲ ሃንደስቲ ውግእ ሕድሕድ ትግራይ ምንባሩ ዝገለጸ እቲ መግለጺ እቶም ወገናት ኣብዚ ግዜ ክውነት ዘይብሉ ጥርዓን የቕርቡ ከም ዘለዉ ሓቢሩ።